ፕሬዝደንታት ጋርባቾቭን ጆርጅ ቡሽን ብዛዕባ ጉዳይ ኤርትራ ብምዝታይ ናይ ሓባር መግለጺ ውጽኦም እዚ ርክብ እዚ ውጽኢቱን ትሕዝቱን ብዘይገድስ ክልተ መራሕቲ ልዕሊ ሓያላን ብዛዕባ ጉዳይ ኤርትራ ልዕሎም ምዝታዮም ጉዳይ ኤርትራ ተጎሲዩ ክሕለፍ ዘይከኣል ኣህጉራዊ ኣገዳስነት ከም ዝሓዘ ኣመስኪሩ እቲ በአሜሪካን ሕብረት ሶቪየት ነበርን ዝወፀ መግለጺ ጉዳይ ኤርትራ ውሽጣዊ ጉዳይ ኢትዮጵያን ልዕልነት ኢትዮጵያን ዘስምዕ ስለ ዝነበረ ሽዑ ህዝባዊ ግንባር 6 ነጥብታት ዝሓዘ መልስታት ይብልዮ ህዝባዊ ግንባር መግለጺኡ ጉዳይ ኤርትራ ውሽጣዊ ጉዳይ ኢትዮጵያ ከም ዘይኮነን መሰር ርእሰ ውሳኔኡ ብረፈረንደም ከረጋገጽ ከም ዘለዎ እንድሕር ምጥቃሱ ኣብ መወዳእታ ነጠቅስ ንመንግስቲ ኣሜሪካ ክነዘኻኽሮ እንደሊ ንሃገራዊ መሰልና ብዝምልከት ዋጋ ዕዳጋ ክንገብር ወይ ኣብ ልዕልና ዝግደድ ፍታሕ ክንቅበል ቁርባት ከም ዘይኮንና እዩ ሓናጺ ምትሕግጋዝ ክልቲኦም ሓያላን ንምነን ንድግፍን እኳ እንተኾና ንጋርባቾቭ ካብ ዘለዎ ገማት ንምግልጋል ተባሂሉ መሰልና ኣብ ዋጋ ዕዳጋ ከኣቱ ወይ ግዳያት ንሓያላን ዋጋ ዕዳጋ ክንከውን ኣይንደልን ኢና እዚ መደምደምታዚ ንመርገጺና ብንጹር ስለ ዘብርሆ ካብኡ ንላዕሊ ምዝራብ ኣየድልን ዝብል ነይሩ እዚ መልሲ እዚ ምስቲ ሕጂ ዘለናዮ ሃዋህው ዝመሳሰል